ሓደስቲ ፊልምታት ሃገርና ኣብ ሲነማታት ካብ ዘይንሪኦም ግዜ እናበልዑ እናክኸዱ፣ ሻቕሎት ሰራሕቲ ፊልምን ግዱሳትን ክዓዝዝ ባህርያዊ እዩ። እቲ ምኽንያት ብዙሕን ትርንዕ ዝበለ መጽናዕትን ዘድልዮ ብምዃኑ፣ ነዚ ንጎኒ ገዲፍና፣ ነቲ ከም መለሳ ኮይኑ ስርሓት ጥበብ ሃገርና ኣብ ምብርካት፣ ከም ተካኢ ተራ ሲነማታትና ኮይኑ፣ ዝተፈላለዩ ዓይነታት ጥበብ ዝፈርየሉን ዝዝርግሓሉን ኣብ ማሕበራዊ መራኸቢታት ማለት ሶሻል ሜድያ ኮይኑ ኣሎ። በዚ ምኽንያት ንሓንቲ ከም ኣብነት ብምውሳድ፣ ምስ ሰራሕታ ዝገበርናዮ ዕላል ንሎሚ ናባኹም ነብሎ ኣሎና። ፍቕሪ ቀቲልካ ትጽደም ተኾይኑ ስለኺ፣ ድሕር ኣይምበልኩን ምእንታኺ። ጽድቂ ኣይኮንኩን ሃሪፈ፣ ናይ ኢዱ ክቦ ነቲ ንስነይ። ርብርብ ኣለኹ ጉያ የድክመኒ፣ ሓጺሩ ዕድመ ፍጡር ደሊኻ ዘይጸናሒ፣ በይንኻ ምጥቓዕ ኣልቦነት ኮይኑኒ፣ ኣለኹን ኣለኹ ጻዕሪ የድክመኒ። ቤተይ ከሎ ከም ልበይ ከይከብሮ እንዳጸናሓኒ፣ ልብኺ ጎደሎ እንትርፎ ጎዲሉ መሊኡ ዘይስማዕ፣ ስለይ ዝተረፈ ስለ ፍቕሪ ንጽናዕ፣ ንዓባ ኽለኒ። ሰብ ኩኒ፣ ሰብ ኩኒ፣ ሰብ ኩኒ፣ ንዓባ ኽለኒ። ሰብ ኩኒ፣ ሰብ ኩኒ፣ ሰብ ኩኒ። ሰብ ኩኒ፣ ሰብ ኩኒ። ሽወይ ፍቕሪ ተመሲሉ ልብኺ ዝቐበላ፣ ወዲ እንተኾይኑ ኣይኣምኖን ወላ መቓብርኪ ሓለወ። ዓወት፣ ዓወት፣ ዓወት ንሓፋሽ። ዓወት፣ ዓወት፣ ዓወት ንሓፋሽ። ገዲፈዮ ምንባር ናይ ሓሶት ሰብ ምምሳል፣ ምእንታኺ እዩ ምንባረይ። ነቲ ንዓኺ ዘጥፍኣለይ ብጌጋይ ቅርሞ ቀሪመየ ክትልሞ፣ ሓሳበይ ተኾይኑ ናይ ኢዱ ክኸፍሎ እየ ባዕለይ ዋግኡ። ከመዓልኪ ጤል ናይ ጋሕቴላይ፣ ከመዓልኪ ጤል ናይ ጋሕቴላይ፣ እንታይ ኣምጺእኪ ባጽዕ ታሕታይ፣ መጺኤ ኣለኹ ጌጋ ብጌጋ ጥራይ፣ መን ሓሪድካ ኣባ ምስ ኣላይ? ዋይ ኣነ ሃላይ፣ ዋይ ኣነ ሃላይ፣ ቆርበተይ ንሽላ ሰማይ፣ ርእሰይ ተደርብዩ ሰኣን መጋባይ፣ ድሙ በሊዕንኦ መሓዙት ቀላይ፣ ኢድኩም ኣይትስኣኑ ተዋሳእቲ ኤርትራ። ኣብዛ ብብዙሓት ተዓዘብቲ ዓብዪ ኣድናቖት ዝረኸበትን ንኽልተ ወቕትታት ዝቐጸለትን ንሳልሳይ ወቕቲ ብምጽፋፍ ኣብ ቀረባ መዓልታት ንፈነወ ዝተዳለወትን ተኸታታሊት ፊልም ንጌጋ ብጌጋ ሱር ዓንዲ ሓሳባታ ካብቲ ሃብታም ዝኾነ ምስላ ሕብረተሰብና ዝፈለቐ እዩ። ንጌጋታትና ብተወሳኺ ካልእ ጌጋ ንኸይንድብሶ ዝሕመረቶ ዓንዲ ሓሳብ ውሕሉል መስመር ዛንታ ማለት ስቶሪ ላይን፣ ብስጡም ዋሕዚ ስሙዝ ፍሎው፣ ብኣንጠልጣሊ መዋድኦ ካልእን ዘማእከለት ብምዃና ምኽንያት ናይቲ እትድነቐሉ ዘላ ክኸውን እኽእል እዩ። ኣነ ከም ስራሕ ከም ድርሰት መጀመርያ እየ በቃ ደስ ኢላትኒ። ከም ዝበልኩኻ ክትዕወት ኢኻ ኢለ እየ ንናቱ ደስ እያ ትብለካ በቃ። ሓደ ሓደ ግዜ ብፍላይ ስእሊ ሴም ኣዝዩ ንፉዕ እዩ። ከመይ ገይሩ እዩ ሓደ ከምዚ ዋላ ንባዕለይ ከምዚ ናይ ቱርክ ፊልም ትርኢ ዘለኻ ከምኡ እዩ በቃ። ሓደ ሓደ ካብ ናብ ክኸዱ ከለዉ እቶም ግርጭታት ነቶም ኣብኡ ዘለዉ ገጸ ባህሪ እንዳመሰጠካ እንዳመሰጠካ እዩ። ዝኾነ ሰብ እዩ ዝዛረብ ብዛዕባኡ። ዋላ ኣብ ደገ ኹን ዋላ ኣብ ገለ ኹን ብብዙሕ ተኸታታሊ ዘለዋ እዩ። ካብ ግምት ብዙሓት ወጻኢ ደራስን ዳይሬክተርን ናይዛ ተኸታታሊ ፊልም ገና ወዲ 22 ዓመት እዩ። ከምዚ ዓይነት ዓቕምን ፈጠራን ዝናፈቐ ከብሒ ስነ ጥበብ ሃገርና ሸውሃት ተስፍኡ ከርዊ እቲ ግዜ ዝቐረበ ይመስል። ደራስን ዳይሬክተርን ናትናኤል ሙሴ ኣብ ንኡስ ዕድሚኡ ነዚ ዓይነት ከቢድ ስራሕ ንኸዳሉ ንኣስታት 3 ዓመት ከም ዝተዳለወ ዝሕብር። እወ፣ ንጌጋ ብጌጋ ይገርመካ፣ ሳሙኤል ተኽለ ድበሃል። ኣብ መጀመርያ 2014 ከም ኣይድያ ምሻሉ ከምዚ ሓደ ስራሕ ኣምፂለይ። ማለት እዛ ሕጂ ንሰርሓ ዘለና ኣይኮነትን፣ እታ ሽዑ ድመፀት ስክሪፕት ማለት እዩ። ግን ከም ሓደ ኣይድያ ኣነ ንሱን ተዘራሪብና ማለት እዩ። ከምዚ ከም ዕላልሲ ምሻሉ፣ ከምዚ ዓይነት ስራሕ ኣላ ገለ ኢልኒ። ሽዑ ኣብ ትምህርቲ ነይረ ኣነ። ኣብ ትምህርቲ ስለ ዝነበርኩ ምሳይ ክዘራረበላስ ተራኺብና ማለት እዩ። ኣጋጣሚ ብገለገለ ኣሕዋተይ ኢና ተራኺብና። በዓል መትከል ገለ ዝበሃሉ ማለት እዩ። ምስኡ እንዳተዘራረብና ከለና በዛ ስራሕ ከባቢ 6 ወርሒ ገለ ድኸውን እታ ስክሪፕት ምሳይ ኮፍ ኢላ ማለት እዩ። ከዕርያ ዶ ይብል ነይረ ምሽ፣ ከምዚ ብምንታይ እየ ክኣትዋ ገለ ኢለስ ይሓስብ ነይረ ብዛዕባ እታ ስቶሪ ማለት እዩ። ብድሕሪኡ እታ ሓንቲ ኣይድያ፣ እታ ናቱ ኣይድያ ወሲደሲ እንታይ ክሰርሕ እኽእል ኢለ ሓሲበ። ኤልዛቤል ድብል ኣርእስቲ እዩ ነይርዋ እታ ስቶሪ። ማለት ሕጂ እታ ስቶሪ ኣበላ ኣይፈልጥን እየ፣ እታ ናይ ሳሙኤል ተኽለ ማለት እዩ። ተረዲኻኒ? ግን ሓደ ኣይድያ ካብቲ ስቶሪ ንክወስድ ተዘራሪብና። ሓደ ኣይድያ ክወስድ እሞ ክሰርሕሲ ተዘራሪብና። ንነዊሕ ግዜ ኣይተረዳዳእናን። ከምዚ ምሻሎ ክንረዳዳእ ዋላ ኣይከኣልናን። ከምዚ እሱ ኣይደለየን፣ እንታ ናቱ ክትስራሕ ደልዩ። ኣነ ከዓ ሓደ ኣይድያ ደልዮ። ካብኡስ ካብታ ምልእቲ ስቶሪ ናቱስ ሓደ ኣይድያ ክወስድሲ ሓቲተዮ ማለት እዩ። ሽዑ ኮይኑ ግን ድሕሪ ነዊሕ ተረዳዲእና፣ ድሕሪ 6 7 ወርሒ ገለ ዝኸውን ተረዳዲእና። ብድሕሪኡ ጀሚረ። 3 ዓመት ኣብ ጽሕፈት ነይረ። ክሳብ 2016፣ ና፣ ና፣ 16 መወዳእታ ማለት እዩ። 17፣ ክሳብ 2017 ኣብ ጽሕፈት ነይረ። ማራ ገልጠምጠም ኣለዋ ኣጸሓሕፋ ማለትሲ፣ ከምዚ 3 ዓመት ጽሒፈያ ክትብል ከለኻስ ዋላ ሰማዕ ከማን ኣይኣምነካን። ከምዚ ምሻሎ፣ ሕጂ እቲ ከምኡ ዘጽሓፈኒ ንዓይ፣ ከምዚ 3 ዓመት ሙሉእ ንሓንቲ ስቶሪ ክትጽሕፍ ከለኻ፣ እሞ እቲ ስቶሪ ገፊሕ እዩ፣ ሓጺር ኣይኮነን። እቲ ሽዑ መጀመርያ ክሰርሕ ከለኹ 3 ዓመት ደውሰደለይ ግን ኮመንት ናይ ሰብ እዩ። ተረዲኻኒ? ሓደ ተዋሳኣይ ትህቦ ምሽ? ይሪኦ፣ ገለ ኮመንት በቃ፣ ከምዚስ ከምዚ። ሕጂ ከም ጀማሪ ይፍርሕ ነይርኒ፣ ከምዚ ምሽ? ገለ ይፈርሕ፣ እንታይ እዩ ክሰርሕ ዲኸ? ገለ ድብል ምሽ ኣሎ፣ ጥዑይ ክኸውን ድዩ ገለ። ሕጂ ኣብ ርእሰይ ከኣ ደይርስዖ ዘረባታት ናይ መምህረይ ኤፍሬም ካሕሳይ ወዲ ኻዳ ዘረባታት ኣሎ። ፕሊስ፣ በጃኹም፣ ቀዳመይቲ ስራሕካ እያ መን ምዃንካ ትገልጸካ። ኣስተውዒልኩም ስርሑ። ስቕ ኢልኩም ኣይትሰንዑ። ገለ ዝብል ዘረባታት ኣብ ርእሰይ ነይሩ። ሕጂ ፍርሕ ነይርኒ ኣነ። ጥዕይቲ ክትከውን ድያ? ገለ እቲ ዘረብኡ በቲ ተሓወሰካ፣ በቲ ገለ ኩሉ ነገር ስለ ዝነበረ ኣብ ርእሰይ ማለት እዩ። ሞር ክደኽመላ ኣለኒ ኢለ። ሽዑ ግዜ ኣብ ስራሓት እየ ነይረ፣ ከምዚ ምሻሎ፣ ኣብ ካልእ ስራሕ ነይረ፣ ኣብ ናይ ሸቐጥ፣ ኣብ ገለ መለታት፣ ኣብ ከምኡ ነይረ ገለ። ኩሉ ገዲፈዮ። እቲ ሽዑ ዝነበረኒ ስራሓት ገለ ገዲፈስ ናብኣ ሞር ክሳይ ክገብር ደልየ ማለት እዩ። ሽዑ ነዊሕ ግዜ ኣብኡ ምስ ከድኩ፣ ድሕሪ 3 ዓመት ገለ መለ ከባቢ ኣብ 3 ዓመት ሲ 12 ግዜ ትኸውን ተጻሒፋ ማለት እዩ። 12 ግዜ ተጻሒፋ። ኣብቲ ኮመንት ምሳይ ዝነበሩ ከዓ እቶም ተዋሳእቲ እዮም። ብድሕሪኡ ምስ ሜሪ፣ ምስ ብምሉኦም እቶም ምሳይ ዘለዉ ኣብዚ ከም ትበጽሕ ተገይሩ ማለት እዩ። ምሻሎ፣ እቲ ኣነ ዝሰራሕክዎ ኣይኮነን ንጌጋ ብጌጋ ኣቢልዋ። ተረዲኻኒ? ማለትሲ ንጌጋ ብጌጋ ኣቢልዋ ክብለካ ከለኹስ ሓንቲ ገለ ነገር ኮይና ኣብዚ ሕጂ ሰዓት ማለት እዩ። ገለ ምሽ ንሰብሲ ካልእ ትረፍ ኮመንት በካ ሰብ ተገዲሱ ርእየካ፣ ድወለካ፣ ከምዚ ጽቡቕ ንፉዕ ገለ ከብለኒ ዝኸኣለ ኣብዛ ሰዓት እዚኣ ንእሽተይ ማለት እዩ። ናቶም ሓይሊ እዩ። እዚ ገና ኣብ ፈለማ ዕስራታት ዝርከብ ደራስን ዳይሬክተርን ናትናኤል፣ ምስቶም ኣብ ስነ ጥበብ ሃገርና ልዕሊ ዕድሚኡ ዝሰርሑን ገና እውን ካብ ስራሕ ዘይበኾሩ ገዳይም ስነ ጥበባውያን ሃገርና ተወሃሂዱ እንክሰርሕ ዝስምዖ ስምዒት፣ መሳርሕቱ ዝገብርሉ ድጋፍን ዝልግስሉ ፍቕርን እምበረ መጠን ከም ዘሐጉሶን ንኻልኦት ስራሓት ደራኺ ሓይሊ ከም ዝኾኖን እዩ ዝገልጽ። ኣነ ይርድኣንን እዩ። እሶም ፈቃራት ኮይኖም እየ ክብል ዝኽእል። ማለትሲ ብኸመይ ንዓይ ይግዝኡኒ ወይ ብኸመይ ይሰምዑኒ ኢለ ማለትሲ ኣነ ከምዚ ኮይነ ክብለካስ ኣይክእልን እየ። ወላ ሓንቲ መግለጺ ደይብላ እዚኣ። ማለትስ ብነብሶም እዮም። ኣረኖ በቃ ኣይርድኣንን እዩ። ብነብሶምሲ ገለ እዮም፣ ገለ ዓይነት ሰባት እዮም። ተረዲኻኒ? ብኩሉ ነገሮም ማለት እዩ። ካብቲ ታሕቲ ደሎ ክሳብ ላዕሊ፣ ክሳብ ዝለዓለ ብምልኦም፣ ተረዲኻኒ? ብጣዕሚ ደስ ክብሉኻ ማለት እዮም። ምስኦም ክህሉ ከለኻ ኣነ ይሕጎስ እየ። ብጣዕሚ እየ ድሕጎስ በቃ። ከምዚ ምሽ፣ ኣጋጣሚ ኮይኑ ካብኦም ተፈልየ ይፈልጥኒ። ዮናስ ዓርከይ እዩ፣ ሞደሻ ዓርከይ እዩ፣ ሜሪ፣ ምሽ ኣሎ? እቶም ቀንዲ ኩሉ ግዜ ንራኸብ ኣለና። ገለ ገለ ሰባት ከም በዓል ጆን ሜራ፣ ከም በዓል ሳሚ ኣሎ፣ በዓል ኤንሹ፣ ገለ ኸኣ ኣጋጣሚ ኮይኑ ናይ ስራሕ ጉዳይ፣ ናይ ሓዳር ገለ ኣይትራኸብን ኢኻ። እቶም መንእሰያት ዘለና፣ እቶም ንእስ ንእስ ዝበልና ኩሉ ግዜ ኢና ንራኸብ። ሕጂ ምስኦም ክህሉ ከለኹ ሕጎስ። ኩሉ ግዜ ኣብ ዝተራኸብናሉ ጣውላ ብዛዕባ ስራሕ ክዛረቡ ከለዉ ኬፍ ይህበኒ። ኣብቲ ምዝንጋዕ ደለናሉ ሰዓት ዋላ ኢና ብዛዕባ ስራሕ ንዛረብ። ስምዒት ድህቡኻ ሰባት እዮም ደለዉ ምሳይ። ተረዲኻኒ? እዚ እዩ እቲ ቀንዲ። ኣለዉ፣ ዋላ ኣብዚ ውሽጢ ስራሕ ደየለዉ ከማን ኣለዉ፣ ኣብቲ ከባቢና ኣለዉ፣ በዓል ፋጊ፣ ኩሉ ግዜ ኣብ ስርሖም ገዲፎም ድመጹኻ፣ ተረዲኻኒ? ብጎንኻ ኣለዉና። ኣነ ብጣዕሚ እየ ዕድለኛ፣ ናይ ብሓቂ እየ ዕድለኛ። ምስ ከምዚኦም ዓይነት ሰባት ኣብ ቀዳመይቲ ስራሐይ ምርኻበይ፣ እሞ ኸኣ ብዘይ ከምኡ ኸኣ፣ ሓንቲ ደሓን ዝኾነት ስራሕ፣ ተረዲኻኒ? ሕጂ ጽብቕቲ ገለ ክብለካ ኣይክእልን፣ ግን ደሓን ዝኾነት፣ ማለት ኣነ ዓጊበ ኣለኹ፣ ባይዞ ደሓን ብሓጻራስ፣ ኣነስ ዕጉብ እየ። በታ ዝሰራሕኳስ ዓጊበ ኣለኹ። ግን ዓጊበ ማለት ናይ መወዳእታ ማለት ኣይኮነን። እዚኣ ናይ መጀመርያ እያ። ብናይ መጀመርያይስ ዓጊበ ኣለኹ። ብ100 ዕጽፊ ናይዚ ክሰርሕ ከኣ ምስዞም ሰባት እዚኦም ኮይነ ከኣ ይደሊ። ምስኦም ኮይነስ 1000 ዕጽፊ ናይዚ ክሰርሕ ይደሊ። ንዕኡ ክርኢ ከኣ ደይ እግዚኣብሔር ኣምላኽ ዕድመን ጥዕናን ሃበኒ። ኖ፣ ኖ፣ ሓደ ነገር ክትፈልጦ ዘለካ፣ ንእሽተይ ቆልዓ ዋላ ቀዲሙካ ብላዕሊ ክመጽእ ይኽእል እዩ። ከምኡ ዝበሃል የለን፣ ከምዚ ግድምና ገለ ገለ ዝበሃል የለን። ከመይ ገይሩ በሊሑ የስተውዕል፣ ከመይ ገይሩ እንታይ ይገብር ኣሎ ዝፈልጥ ጥራሕ እዩ። ኣዲካሎ፣ ንሳቶም ከም ኣድቫንተጅ ኣብቲ ናይ ወዲ ኳዳ ተምሃርዎ ገለ ጽቡቕ ኣንፈት ሒዞም ኣለዉ፣ ኣንፈት ሒዞም ኣለዉ፣ ጽቡቕ ሒዞም ኣለዉ። ግን ነዚ ኣንፈት እዚ ኸዓ ኣብ ተግባር ክቕይርዎ ንርኢ ኣለና። ብምሉኦም እዮም እዞም ሕጂ መጺኦም ዘለዉ ቆልዑት ብጣዕሚ እዮም ንፉዓት። ሕጂ ንሱ መጺኡ ክኣልየካ ዘይኮነስ፣ ሓደ ሓደ ግዜ ኣነ ክኣልዮ እየ። ከምዚ ተገበርና ከይሓይሽ ዶ? ከምዚኣ ተትኾን ከኣ ጽብቕቲ እያ። ግን ብነብሱ ተረዳዳኣይ መንፈስ ስለ ዘለዎ፣ ስቕ ኢሉ ይርእየካ። እንድሕር ተቐቢልዋ፣ ስቕ ኢሉ እዩ ዝርእየካ። ብሓፈሻ ግን ክኣልየካ ከሎ፣ ምስቲ ተመኩሮ ናይ ትምህርቲ ተምሃርዎ፣ ብጣዕሚ ንፉዓት እዮም። በቃ፣ ከምዚ ምሻሎ ዝኾነ ስምዒታት የብለይን። ደስ እዩ ዝብለኒ። ክገርመካ ንናቱ እንድዒ ከምዚ ዕድል ክትብሎ ዕድል ክኸውን ኣይክእልን እዩ። በርከ ዕድል ተዝኸውን እዛ ስራሕ እዚኣ ከባቢ 4 ዓመት እያ ወሲዳ ንኽስራሕ ጥራይ ሲዝን 1 ዕድል ከይትብሎ ማለት እዩ። ታለንት እዩ በቃ፣ ዋላ ሓንቲ ካልእ ኣይኮነን። መጺኡ እታ ስራሕ ምስ ረኣየንስ ቅድሚ 4 ዓመት ማለት እዩ። ርእይኒ ርእየያ ገለ ብሓፈሻ ጀነራል ማለት እዩ ኣብ ካስት ከይኣተና ከለና ርእየያ ገለ ዋ ከምዚ ከምዚ ዶ ተሓይሽ ከምዚ ተገበርና ገለ ተባሂልና። ኦኬ፣ ኣነ ሽዑ ሓቂ ተሓይሽ ከምዚ ዝኾነ ኦፒንየን ኣይሃብኩዎን ኣብታ ስራሕ። ተወዲኣ መጺኣ እታ ስራሕ ኣንቢበያ። እዋ፣ ሽዑ ተጠራጢረ። ኣብ ህይወትሲ ዕድመ ኣይኮነን። እዚ እቲ ኣነ ዓቢ ስለ ዝኾንኩስ ንዓኻ ክኣልየካ ክግስጠካ ኣይኮነን። ብልሒ ተለካ ኢኻ ትግስጥ ትኣሊ ማለት እዩ። ናቱ በዚ ኣጋጣሚ እዚ ኣነ ከየመስገንኩ ክኸይድ ኣይደልን። ብጣዕሚ ንፉዕ ታለንትድ ሰብ ኣብ ንኡስ ዕድሚኡ ሓቂ ተሓይሽ ካብ ኩላትና ዝነኣሰ ናቱ እዩ። ኣብ ስራሕ ከማን መጺኻ ኩላትና ቅድሚ ናቱ ዝነበርና ሰባት ኢና። ናቱ ሕጂ እዩ መጺኡ። ዋ። ግን መጺኡ ኣብ ቀዳመይቲ ስርሑ እንታይ ዓይነት ስራሕ ኣርእዩና ኣሎ? ናይ ብሓቂ፣ ብሕጂ ከማንስ ክብርትዕ ክኽእል ኣለዎ፣ ክቕጽል ኣለዎ። ንዝኾነ ሰብ ከማን ኣነ ተኽኢለስ ንናቱስ ሞቲቬት ክገብሮ ከም ዘለዎ እየ ክላቦ ዝደሊ። ዋእ፣ እንድዒ፣ እቲ ዕድሚኡ ወላ ተነኣሰስ ከምዚ ከም ዕድሚኡ ኣይኮነን። ማለት ዕድሚኡ ንእሽተይ ልክዕ እዩ፣ ግን ዓቢ ሰብ እዩ ንዓይ ብሓፈሻ። ንዓይ ከም ቅሳነት ኣነ ኮይነ ክሪኦ ከለኹ ክኣልየኒ ከሎ፣ ወላ ኩሉ ነገር እቲ ዘሎ ኢሂን ምሂን፣ ምርድዳእ ምሳና ዘለዎ፣ ከም ኣሕዋት በቃ ከምዚ ሞር ጸቕጢ ይገብረልናን እዩ። ዝኾነ ዓይነት ጸቕጢ ይገብረልናን እዩ። ሲሪየስ ኮይና ክንሰርሕ እዩ ዝደሊ። በቃ ብጣዕሚ እየ ክሳይ ዝገብሮ። ከምዚ ከም ንእሽተይስ ኣይጥምቶን እየ፣ ከም መሰታይ ከማን ኣይጥምቶን እየ። ከምዚ ካባይ ብልጽ ኢሉስ ዕብይ ዝበለ ሓወይ ኮይኑ እዩ ዝስምዓኒ። ዕድሚኡ ታሕቲ እምበር ኣተሓሳስብኡን ስርሑን ግን ክስታይ ኣይኮነን። ካብ ኩሉ እቲ ዳይሬክተር ክትጽበዮ ደይትኽእል ኣብታ ስራሕ ናቱ ማለት መጥረብ እዩ። ስለዚ ኣብዚ ናህና ዕድመ ደሎ እዩ፣ መንእሰይ እዩ። እታ ስራሕ እቲኣ ክሰርሓልካስ ፈጺምካ ዘይትሓስባ ሰብ እዩ። ኮይኑ ግን ሰሪሕዋ። ስለ ዝኾነ ከኣኒ ምሳና ንእሽተይ ስለ ዝኾነ ምሳና ብጣዕሚ ጽቡቕ ርክብ ኣለዎ። ካልኣይ ነገር ድላይካ ንኽትብሎስ ይደፋፍኣካ እዩ። ማለተይ ከም ሰብ ዝኾነ ሽግር የጋጥመካ ገለ ምሽ ንዕኡ ንኽትነግሮሲ ደሰክፈካ ዓይነት ሰብ ኣይኮነን። ኩሎም ብፍላይ ብፍላይ ከኣ ኣብዛ ስራሕ እዚኣ ከይተዘከረት ክትሓልፍ ዘይደልያ ማለት እዩ። ሶልያና ኣብታ ካራክተር ከኣ ሞሪ ኮይና ትሰርሕ ነበረት። ኣጋጣሚ ኮይና ኣብዚ ምሳና ኣይተረኽበትን። ኣብዚኣ ግን ከይዘከርኩዋ ክሓልፍ ኣይደልን እየ። ብጣዕሚ ጽቡቕ፣ ጽቡቕ ክብለካ ከሎ ሕጂ ቀጥ ኣቢሉ ስለ ዘይሓዘና ወይ ከኣ ፋሉ ስለ ዝሰደደና ኣይኮነን። ግን ኩሉ ነገርሲ ሜላ ደለዎ ምሽ ኣለካ። ከምዚ ንዓይ ኣብቲ ዝጥዕመኒ፣ ንሜሩ ኣብቲ ዝጥዕማ፣ ዮኒ፣ ኩሎም በዓል ቢኤም ገለ ንኹላቶምስ ኣብቲ ዝጥዕሞም ይእትወና። ስለዚ ከኣኒ ብስሩዕ ጌጋ ብጌጋስ ጽቡቕ እያ ትኸይድ ዘላ። ከምቲ ኦድየንስ ድብላስ ኣይኮነን ማለት ክድንግዮ ትኽእል እንድያ ንዕኡ። ንሕና ግን እንታይ ዓይነት መስዋእቲ ከፊልና ንሰርሓ ኣለናሲ ኩሉ ካብ ዘይመጽእ መጺኡ በቃ ይሰርሓ። ኣብታ ዝበለካ ግድን ክትርከብ ኣለካ። ከምኡ እንድሕር ኮይኑ ከኣኒ ናቱ ነቲ ግዜ ጽቡቕ ገይሩ ክሰርዖ ኣለዎ። ይሰርዖ እዩ እውን። ክሰርዖ ኣለዎ ደይኮነ፣ ዝኦርደር ደይኮነስ ይሰርዖ እዩ። ስለምንታይ ይሰርሖ ከኣ ምርድዳእ ስለ ደለዎ ምሳና። ግድን ኣብቲ ንዓይ ዝጥዕመኒ ዮኒ ሕጂ ስራሕ ተሃልይዎ፣ ኣነ ፍሪ ተሃለ ኣብቲ ናተይ ይሰርዖ። እቲ ተሓሕዛ ማለት እዩ። ናተይ ክስእለኒ ቅኒ። ንዓነ ፍሪ ክኸውን ከሎ ከዓ ንዮኒ ስእሎ፣ ዮኒ ከምኡ ንወዴ ከምኡ እንዳበለ ስለ ዝሕዘና ክሳብ ሕጂ ብዙሕ ሽግር ኣየጋጠመናን። ዘጋጠመ ኣሎ እንድዩ ብፕራይቬት ንዕኦም ማለት እዩ። ብፍላይ ከዓ ነቲ ዳይሬክተር ብዙሕ ሽግራት ዘጋጠሞ ኣሎ። ኣምላኽ መስገን ኣብ መንጎይና መንጎኡ ግን ዋላ ሓንቲ ዘጋጠመ የለን ክሳብ ሕጂ። ንሕና ናትና ካልቸር ከም ኤርትራውያን ሲ ምክብባር እዩ ባህልና። ምስቶም ዓበይቲ ተዋሳእቲ ብጣዕሚ ተኸባቢርና ኢና ሓሊፍናዮ። ሕጂ ኸኣስ ይድገመኒ። ፕሮቫ ሰሪሕናስ ብሓንሳእ ክንምሳሕ ንኸይድ፣ ሙሉእ መዓልቲ ሳፍ ትስራሕ ኣለኻ፣ ኣይትማኖን ከማን ኣይትጻገብን። እዞም ናትና ክሩ ብጣዕሚ በቃ ምሻሎ I love ኣነ ጌጋ ብጌጋ ኣብዚ ዘሎ ተዋሳእቲ ብፍቕሪ እየ ዝፈትዎም ንኹሎም ማለት እዩ። ካብቲ ዝዓበየ ሳምሶም ተኬ፣ ዕንሸይ እውን ውሕድ ፓርት ኣላ። ካብኡ ጀሚርካ ክሳብቲ ዝነኣሰ ኣሮን ብፍቕሪ እየ ዝፈትዎም። ኤንድ በቃ ብጣዕሚ ኢና ንከባበር። ከምዚ ምሻለ ናትየ ከምዚ ገለ ሜሬ ከምዚ ሞዲሓዊ ከምዚ ገለ ቅሱን ኣቢጉ ከምዚ ንግበር ክትበሃል ከላስ ዋላ ብዛ ዓዲ ዘለናዮ ህይወት ጆን ርኢኻዮ ኣለኻ ብዓቢኡ ማለት እዩ። ብጣዕሚ ኢና ንከባበር። ኣነ ከምዚ ኣብ እንዳ ሃይለ ዘለኹ ገለ ኮይኑ እዩ ዝስምዓኒ። መጀመርያ ንኩሎም ኣብ ንጌጋ ብጌጋ ዘለዉ መሳርሕተይ ብሙሉኦም ማለት እዩ፣ ሓደ ክስቶ ገለ ከይበልኩ ብጣዕሚ እየ ዘመስግነኩም፣ ብጣዕሚ እየ ደፍቅረኩም። ኣነ ከም ዮናስ ደይኮነስ ኣነ ከም ዩኤል ኮይነ ኣብታ ፊልም ጽቡቕ ስራሕ ንኽሰርሕ ናተይ ደይኮነ ናቶም ብሓባር ዝሰርሕዎ ነገር እዩ ንዓይ ኣውፂኒ እምበር ኣነ ኣብ ውልቀይ ኮይነ ዝሰራሕክዎ ነገር ኣይኮነን። So thank you፣ ብጣዕሚ እየ ደመስግነኩም። ብድሕሪኡ ከዓ ንዳይሬክተር ናትናኤል ሙሴ thank you። ዝኾነ ተዋሳኣይ ንዝተዋህቦ ጠባይ ብግቡእ ምስ ዝፈልጦ፣ ብግቡእ ክላበሶ ጸገም ኣይህልዎን። ነዚ ንምግባር ተራ ዳይሬክተር ከም ንቡር ወሲድና፣ ተዋሳእቲ ንግንዕኦም፣ ማለት ንተረኦም ከመይ ይሰርሕሉን ንዝተዋህቦም ጠባይ ንምምሳል ዘይኮነ፣ ንምዃን ዘኽእሎም ሓደ ካብ ብዙሓት ነጥብታት ብነብሰ ሓሳባዊ ቀረጻ ምስ ክውንነት እቲ ጠባይ ብምውሃድ እዩ። እዚ ማለት፣ ከምቲ ኣቐዲሙ ዝተገልጸ፣ ንዝተዋህበካ ጠባይ ብግቡእ ምስ እትፈልጦ፣ ክትፈትዎ ትኽእል። ንዝፈተኻዮ ወይ ዝፈለጥካዮ ጠባይ ድማ ክትኮኖ ኣይትሽገርን። ተዋሳእቲ ተኸታታሊት ፊልም ንጌጋ ብጌጋ ንጠባያቶም ከመይ ይርእይዎም? ኣብ ዝኾነ ገዛውቲ ከምዚ ናይ ኣቦይ ገብሩ ባህርያ ዘለዉ ሰባት ኣለዉ። ዋላ ዝውቱራት ዘይኮኑሲ፣ ዋላ ኢቭን ኣብ ኣዴታት ኣለዋ ከምኡ ዓይነት። ኣብ ዘይምልከተን ዝኣትዋ ገለ ኣለዋ። ግን በቲ ከባቢ ከዓ ፍሉጣት። ዋላ ሓጎስ ይኹን ኣብ ሓዘን ይኹን ኣለዉ ፍሉጣት። ሕጂ ሓደ ካብኣቶም ዓይነት ባህሪ ዝነበሮ እዩ። እሞ ከዓ ኣብቲ ከባቢ ንሱ እቲ ዝሰርሓሉ ዘለና ከባቢ ከምኡ ዓይነት ክፍጠሩ ተኽእሎታት ኣሎ። ዘለዎ ኮይኑ እውን ዝስምዓኒ እዩ። ግን ክሪኦ ከለኹ ከዓ ውዑይ፣ ኣብ ልቡ እውን ብዙሕ የብሉን። የስተውዕል ገለ እዩ። ስቕ ኢሉ ኣይኮነን ዝኸይድ። ግን ሓደ ሓደ ነገራት ነውሪ፣ ብፍላይ እቲ ናይቲ ገዛውቲ ጽባቐ ይነግር እዩ። እቶም መንእሰያት ከምዚ ወይ እተን ኣዋልድ፣ እተን ኣወዳትሲ ከምዚ ብስሩዕ ክኸዱ፣ ንፉዓት ክኾኑ፣ ኣብቲ ሕብረተሰብ ዘለዉ ጽባቐታት ወይ ሰራሕተኛታት ንፉዓት መንእሰያት ኣብነታውያን ዝኾኑ እንዳጠቐሰ እዩ ዝኸይድ። ሕጂ ደስ ክብለኒ መዓት እዩ። ምኽንያቱ ሓደ ሓደ ግዜ ምሽ ውዑይ፣ እንታይ ኢኻ ኩሉ ግዜ ሓራቕ ወይ ስለምንታይ ኢኻ ትቋየቕ? ከምኡ ድዩ ዘረባኻ ዝብለካ ሰብ ኣሎ። ግን ኣለዉ በቃ፣ ዋላ ኣብ ዳስ እንዳተኸልካ ከለኻ ዘይምልከቶም ስኢሎም ዝኣትዉ ኣለዉ። ኮፍ ኢሎም ክንዲ ዝርእዩሲ፣ ግን ከም ባህሪ ከምኡ ዓይነት ባህሪ ዘለዎም ሰባት ኣለዉ። ሕጂ ከምኡ እዩ እቲ ሓደ ሓደ ግዜ ካብቲ ናትካ ጠባያት ወጻኢ እንዲ፣ ግን ብዙሕ ሰብ እዩ ዝንእዶ፣ ብዙሕ እዩ ግብረ መልሲ ትረኽቦ፣ ጽቡቕ እዩ ገለ፣ ከይሓርቕ፣ ውዑይ ከይትብል ገለ የሰክፈካ፣ ዝምዕደካ ሰብ እውን ኣይስኣንን፣ ግን ደስ ዝብል ካራክተር እዩ። ተጸላኢ ካራክተር እዩ። ፈቃር ኮንካ ገለ ደሓን እዩ። ተጸላኢ ካራክተር ንሰብ ከተጽልኦ ግን ምሽ ፓወር የድልየካ እዩ። ሕጂ እንታይ ድዩ፣ እቲ ታይሰን ዝበሃል ካራክተር፣ ከም ካራክተር ከመይ መሲልካ? ገርሂ እዩ። ዝኾነ ክስታይ ከዓ ፍርሒ ዝበሃል የብሉን ኣብ ውሽጡ። ሓደ ከዓ ስእነት ስለ ዘለዎ ባዕሉ ንኽናበር፣ ከምዚ ንኸይተሸግር ንስድራኻ ኢልካ ትኣትዎ፣ ተገዲድካ ትኣትዎ ኣሎ። ከምዚ ንኣብነት ሞባይል ምስ ረኸበስ፣ ኣብታ ደላ ስራሕ ማለት እየ፣ ሞባይል ምስ ረኸበስ ይፍንጅሽ። ኣይነበሮምን ኣብ ጅቦኦም፣ ዳሕራይ ይዛረባ እዩ። ጥራሕ ጁባና ዶ ደኣ እሞ ከምዚ ኢልና ክኸይድ፣ ምድረ በዳ ኮይኑ ጁባናስ ኬፍ የብሉን። ገለ ይበሃል። እሞ እታ ዋጭጭ ከይህልዎ ገለ ኖርማል፣ ንዓና ጥራይ እንዳኸላ። ሕጂ ፍርሒ ዝበሃል የብሉን። ተረዲኣኒ? ሽዑ ብድመጽእ ከኣ ኣሎ ሕጂ፣ ብሕጂ ከኣ ተዓርዩ ድዩ ክመጽእ ገለ እቲ ካራክተር ክንሪኦ ኢና ሓቢርና። ሕጂ እቲ ካራክተር ሲ ግርህና እዩ ዘለዎ እምበር ከምዚ ናይ ሕማቕ ነገር ገለ ኣይኮነን እቲ ካራክተር ማለት እየ። ስለ ተኣሰረ ሲ፣ ተተኣሲርካ እኮ ጌጋኻ ንኽትእረም ኢኻ ትእሰር። ሕጂ ከም እንታይ ድበሃል፣ ሳጓ ሲ ብግምጣል እዩ ድዩ ድበሃል? ሕጂ ታይሰን ማለት እቲ ንፈልጦ እዩ ታይሰን። ኣነ ግን ቀጢነ፣ ድፍረተይ ግን ታይሰን ኣብለኒ። ሓቂ ዘረባ ዋላ ብሓቂ ህይወተይ ማራ እየ ደፋር። ኖርማል እየ ንባእሲ ገለ፣ ሓያል እየ ግን። ሓቂ ምዝራብ ካብ ዝገርመካ፣ ስኽራም ጓል ርእየ ኣይፈልጥን እየ ነይረ። ዳርጋ ነዛ ስኽራም ንኽለምዳ ክልተ ሰሙን ንናቶ ትኽኽ ኣቢለ እየ ሓቂ ምዝራብ። ከምዚ ስኽራም ብጣዕሚ ኣብያትኒ። ማለት ካልእ ደሓን እንድየ ነይረ፣ ግን ስኽራም ጓልስ ከመይ ኢለ እየ ከምጽኣ ገለ ኢለ ብጣዕሚ ተጨኒቐ ነይረ። ኣብቲ መጀመርታ ሲዝን 1 ክሳብ 5 ገለ ምስ ተሰኣልናዮ ግን 6 ገለ ክንጅምር ከለና ቁሩብ ኣብ በቲ ማይ ኣባሻውሎ ሓንቲ ስኽራም ጓል ኣሙቸ እያ። እንጎ ሰዓት 9 ሰኺራ ሓዲራ እያ መስለኒ። ምስ ረኣኽዋ ግን ከምዚ ቁሩብ ሂንት ካብኣ ወሲደ ደሓን ከምዚ ከም ናተይ ኢለ ሒዘዮ ሽዑ። ከምዚ ካብኣ ቁሩብ ርእየ ገለ መለ ጓል ከመይ ትብልስ ብጣዕሚ እዩ ዝገርመኒ ነይሩ። ግን ካብኣ ቁሩብ ምስ ረኣኹ ከምዚ ኣባይ ቁሩብ ከም ናታ ከንጸባርቖ ጀሚረ። ካብኣ ተበጊሰ ኸኣ ክሰርሓ ጀሚረ ነቲ ካራክተር ክሰክር ከላ ገለ መለ። ስነ ስርዓት ዘለዋ ሰብ ትሕቲ ገለ እያ። ካብ ኣቢጎ ኸኣ ቁሩብ ውፅእ ዝበለት እያ እታ ካራክተር ማለት እዩ። እዛ ስራሕ እዚኣ ከም ጀማሪት ክትድህለኒ ግባእ። ከምቲ ኣቐዲመ ክብለካ ዝጸናሕኩ ግን እቲ ስጥመት ድዩ፣ እቲ ስምረት ድዩ፣ እቲ ኣሕዋት ምዃንና ድዩ፣ ብጣዕሚ ከምዚ ምሽ ፈኺሳሃኒ ዝሰርሓ ስራሕ እያ። ሕጂ እቲ ገዛ፣ ኣብቲ ገዛ ምስ ይምትሮ እየ። መቲረ ምስ መጻኹ ሽዑ እታ ጓል መጺኣ፣ "እንታይ ደኣ ትገብሩ ኣለኹም? ኣቢ ገብሩ እንታይ ደኣ ትገብሩ ኣለኹም?" ኢላ። "እሞ እቲ ወደይ እንዲ ከምዚ ኢሉ መጺኡ።" "ኦ፣ ጽቡቕ፣ ሕራይ" ገለ ኢላ። ሓር እቲ ገዛ ርኢኺ ኣለኺ፣ ካብዚኣ ናብዚኣ ምስ ሰራሕኽዋ ርኢኺ ኣለኺ፣ ሓደ፣ ክልተ፣ ሰለስተ፣ ካብዚኣ ናብዚኣ እንተመቲረያ፣ ገለ ምስ በልኩ እሳ ትሕንጭጭ እያ። ምኽንያቱ ምሳይ ኣንጻር ኣለዎ ንሓደ ሓደ ግዜ። ዋላ ቡን እኮ እየን ከስትያኒ ዝግበአን፣ ግን ኣስትየናኒ ይፈልጣን እየን። ከም ጎረባብቲ ሲ ኣይቀርባን እየን። ካልእ ህይወት እዩ ዘለወን ንሳተን። ሕጂ ሓጪጫ ምስ ከደት መትርዎ በሉ። ሰለ ደሓን ክምትሮ እየ ከርእየኪ እየ። ክምትሮ እየ። መቲረ ከመይ ከም ዝገብሮ እዚ ገዛ ከዓ ከርእየኪ እየ። ጉሒፈ ከውጻክን እየ ኣብዚኣ። ንሓደ ህንዳዊ ርኢኺ ኣለኺ ከካርዮ እንዴ? ንሱን ፍራሹን፣ ሓንቲ ዳፍሩን ፍርናሹን ሒዙ ውጻእ ተበልካዮ ዝወጽእ፣ እቶ ዝበልካዮ ትኣቱ። ከማ ክጉሕፈኪ እየ ሽዑ። ደሓር ግን ትዝ ገለ እዩ ዝብለኒ። ባእ፣ ካብ ካልእ መጺኡ ገለ መለሲ፣ እንታይ ከ የምጽኦ ህንዳዊ? ስቕ ኢልካ ሓውኻ ወዲ ዓድኻ ምሳኻ ከሎሲ፣ እንታይ የምጽኦ ህንዳዊ ገለ መታት? ህንዳዊ ኣብ ምሳኻ ከሎኻ ሓውኻ፣ ኣብ ቀብርኻ ዝውዕል፣ ኣብ ቀብሩ ኸኣ ትውዕል፣ ሓውኻሲ፣ ዝበካ ትልምኖ፣ እሱ ከሎሲ፣ እንታይ ከምጽኦ እዩ? ሕማቕ ከዛርባና እዞም ቆልዑት ኢለ እየ ዝቕይራ። ክምትሮ እየ እምበር እንታይ ደኣ ክገብሮ? ምትሮ ኸኣ ትብለኒ። ጽንሒ እዛ ገዛ ኣብ ቦስቶ ምስ ገበርኳ ኸኣ ንኽልቴኽን ኣንትን ሰራርየን ከጉሕፈክን እየ። ኣብዚኣ ኸኣ ክትፈልጢ ክርእየኪ እየ። ሓደ ህንዳዊ ተዘየካርየ፣ ንሱን ፍራሹን እታ ዳፉሩን ሒዙ ዝኣቱ፣ እቶ ተበልካ ይኣቱ፣ ውጻእ ተበልካ ዝወጽእ። እንታይ ከ እቲ ህንዲ ከ እንታይ ኣምጽኦ እዩ? እዚን ዘዛሪበን ከዛርባና። ሓበሻ ኸ፣ ሓበሻ ምሳኻ መተዓቢትኻ ሓውኻ ኣብ ቀብርኻ ትኸዶ፣ ኣብ ቀብሩ ከደካ ከሎሲ፣ እዚን ተጋግየን ከጋግያና። ድሁላት። ድሁላት እየ፣ ድሁላት። መትሮ ኸኣ ኢላትኒ። ክምትሮ እየ እምበር እንታይ ደኣ ክገብሮ? ገዛይ እንድዩ። ሲን እኮ ሓቂ ምዝራብ ንዲና ብጣዕሚ እየ ዝፈትዋ። ከምዚ ኩሉ ነገራ ደስ ትብለኒ፣ ኣብኡ ዘሎ ፖርሽን ዳርጋ ኩሉ ደስ ትብለኒ። ሓንቲ ግን፣ ኣብ ሲዝን 1 ዝነበረት፣ መጽረብ ነቐዝ፣ መጽረብ ዓርኪ መቐዝ። ሕጂ ደኣ እንታይ ኢኻ ትገብሮ? ገዲፍናዮ። ካብ ከተማ ንገዛውትና ገዲፍናዮ። ሓዋላ። በል እዚን እምበር። እዚኣ እታ ዝፈትዋ ሲን እያ። ኦኬ፣ ዝፈትዋ መዓስ መሲልካ? እዛ ኣብ ኤፒሶድ 5፣ 4 ደላ እያ። ምስ መጽረብ ምስ ተባኣስና። ኩሉ ሻዕ ኢና ንፋቶ ነርና፣ ምስ ተባኣስና ግን ኬፍ ኣለዋ። ከምዚ፣ እንታይ ከ 10 ግዜ ዋጭጭ ዋጭ ትብለኒ? ኣታ መጽረብ ከልየኒ እስከ በጃኻ ከልየኒ ግደፈኒ። ኣታ ነወጭ ይገድፎ ይገደፈኒ እስከ። ደይኮ እንዶ ይዛረብ። ከምዚ ንኣድጊ ደይከበዶ ንመጽዓን ከበዶ ገለ ትገብሮ። ኮይፍካ ተኾይንካ እሞ ኮይፎ እንዶ በል። መጽረብ ምግጥመካ እንዴ። ግደፈኒ እስከ ግደፈኒ። ታይሰን፣ ኣታ እንታይ ከ 19 ሽመይ ትጽውዖ ዘለኻ? ኢ ታይሰን ሽመይ፣ ታንካ። ገለ ትብል ኣላ ኣብኡ ሕጽር ዝበለት እሳ ማራ እያ ኬፍ ትበኒ ካብቲ ኣብኡ ደላ ሲናት። ሙዴ ድሕርቕ ኣይኮነን ናይ ብሓቂ። ግን እታ ሽዓ ዝነበረት ሙድ ትሕርቕ እያ። ህይወት መሓዛ ደሕለፈስ ናተይ ቦይፍሬንድ ኮይኑ ክጸንሕ? ዋእ፣ መማኽርቱ መሻርኽቱ እምበር ንስኻ ኸኣ እያ ትብሎ። ስለዚስ እዚ ኸማን ምጥዓም ኣቢኒ ነዊሕኒ እምበር ቤላ ገይረ መላደድኮ ነይረ። ከምታ ንዕኡ፣ ከምዛ ሜሩ ትእማር ማለት እዩ፣ ንሞሪ ጌራ ድጸፍዓታ፣ ኣብዛ ትሕቲ ኣትያ ድጸፍዓታ፣ ከምኣ ገይረ ከላድዶ ሓሲበ። ግን ነዊሕኒ። ከማንስ ብዙሕ ግዜ እያ ተደጋጊማታ ጽፍዒ። ኣየርከብኮን። ዝኣኽሎ ግን ደሓን ሂበየ። ሁይ ኖ ኖ። ካብ ከማኻ ሰብ ግን ከምዚ ዓይነት ጌጋ ኣይተጸበኹን። ዓርኪ እዚ ሸይጣን ኢኻ። ወይ ትእማን ኣይትስማዕ። በቃ ስቕ በል። መሓዛይ ኣጥፊእኹም ብሩህ መጻኢ ዓባይ ሓፍታ ኣብ ጸልማት ዘእተኹም ርጉማት ፍጥረት። ቤቲ፣ እዚ ነገር እዚ ንኸይከውን ልዕሊ ሰብ ዝተማጎተ ኣነ እየ። መማኽርቱ መሻርኽቱ እምበር እስኻ ደኣ። ኣታ፣ ዋላ ሓደ ነገር ከም ዘይትፈልጥ ከኣ እምበር ከዕልለካ ከለኹስ ትግረም ትጭነቕ ገለ ነይርካ። እቲ ባዕልኻ ዝኣለምካዮ ውዲት የጨንቐካ ከኣ ነይሩ። ዋ፣ ቤቲ ትጋገዪ። ኣይተጋገኹን። ቅድሚ ሕጂ እየ ብጌጋ ምሳኻ ጸኒሐ። ድሕሪ ሕጂ ደሞ ከይጋገ። ዋ፣ ቤቲ ስምዕኒ እባ። ክጸፍዓካ እየ። ኣሽንኳይ ፍቕሪ ተመሲሉ ልብኺ። ምርጫኺ እንካብ ኮነ ኺዲ ጥራይ፣ ከምኡ ምዃን ተፈቲኽስ ኩኒ ሕራይ። እንተ ኣነስ የለን የለን ዝብሎ የለን ብፍቕሪ እምበር ብግዲ እኮ ፍቕሪ የለን። በቃ ኦሮማይ እንካብ ወሰንኪ ክቐብጸኪ እየ እምዘይነበርኪ። ዋነ ዋነ።